ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ። ንመላእ ህዝቢ ትግራይ፣ ንኹልኽን ደቂ ኣንስትዮ ትግራይ፣ ብፍላይ ድማ ትግራይ ሓራ ክተውፅኣን ዝተዓመፃን ዝተወፅዓን ደቂ ኣንስትዮ ትግራይ ሕነ ክትፈድያን ሓራ ክተውፅኣን ኣብ ፈቆዶ በረኻታት ትግራይን ኣብየ ግንባራቱን ምስ ብፆትክን ትኳሽሓን ዘለኽን ኩልኽን ደቂ ኣንስትዮ ትግራይ እንኳዕ ንበዓል ኣሸንዳ ብሰላም ኣብፅሐኩም ኣብፅሐና ብምባል ንሎሚ ናብ ዘዳለናልኩም ዜናታት ክንሰግር። ህልውናና ከጥፍኡ ዝመፁ ወረርቲ እናደምሰስናን ብዓወት ተፀምቢልናን ኣብ በረኻታት ኮይንና በዓል ኣሸንዳ እንትነኽብር ፍናን እዩ ዝስምዐና ኢለን ኣለዋ ዋዕሮታት ተጋደልቲ ትግራይ። ተጋደልቲ ትግራይ ኣባላት ኣርሚ 1 በዓል ኣሸንዳ ብድምቀት እናኽበርኦ እየን። መዓዙ ገብሩ ካብ ግንባር ምዕራብ ከም ዝስዕብ ኣዋዲዳቶ ኣላ። ደቂ ኣንስትዮ ትግራይ ብባህላዊ ክዳውንትን መጋየፅታትን ወቂበን ናብ ጎደናታት ብምውፃእ ነቲ መግለፂ ነፃነተንን ማዕርነተንን ዝኾነ በዓል በብዓመቱ ብድምቀት የኽብርኦ። ኣብ ልዕሊ ኣዴታትን ህፃናት ደቂ ኣንስትዮን መረርቲ ግፍዕታት እናፈፀሙ ዝፀንሑ ፋሽስታውያን ወረርቲ ሓይልታት ንምቕባር ክንዲ ኣሸንደአን ክላሽን ብሬንን ዓጢቐን ኣብ ድፋዕ ዘውዓልኦ ተጋደልቲ ደቂ ኣንስትዮ ትግራይ ተዘክሮ ሕሉፍ በዓል ኣሸንዳ ብኸምዚ ይገልፃ። በዓል ኣሸንዳ ቅድሚ ሕዚ ብሰላም ተቆኒና፣ ባህላዊ ክዳንና ተላቢስና፣ ብመዓርግ ወይ ከዓ ምስ ዘለና እንትና በቃ ብሓጎስ ነኽብሮ ነርና፣ ምስ ኣዴታትና፣ ምስ ኣሕዋትና፣ ኣወዳት ብጎኒ ምሳና ከቢቦም ዝገርም ኩነታት ነኽብሮ ነርና። ብሰንኪ እዞም ፋሽስታዊ ወረርቲ እዚኦም ግን፣ ፋሽስቲ ኣብይና ፋሽስቲ ኢሳያስ ኣፈወርቂ ብሰንኮም ኣብ በረኻ ወፂና ንክብርና፣ ንስለ ህልውናና፣ ንነፃነትና ኢልና ኣብ በረኻ ወፂና፣ ገሌና ብድፋዕ ሓለውቲ፣ ገለና ከዓ ኣሸንዳ በሃልቲ ከምዚ ትርእይዎ ዘለኹም ማለት እዩ። ዓሚ ኣብ ገዛና ኣብ ፅቡቕ ኩነታት ተኽቢርናዮ ነርና። ሕጂ ግን ምስ ሰራዊት ትግራይ ኣብ ምድፋዕ ኣብ በረኻ በቃ ደስ ዝብል ኩነታ ነኽብሮ ኣለና ማለት እዩ። ብቐደም ደስ ይብል ነይሩ፣ ሕዚ ለ ኣብ ድፋዕ ኮይና ሕሰቦ ምስ ጸላኢ ግንባር እናተኳሻሕና ኢና ነኽብሮ ኣለና። ቀደም ሽፎን ጌርካ ተቆኒንካ ይሕለፍ ነይሩ። ሕዚ ኣፍሮ ኮንካ ክላሽ ሒዝካ ዕጥቂ ሒዝካ ምስ ጸላኢ ብኸምዚ እንዳተሓጎስካ ኢኻ ጸላኢ ክተጥፍእ። ቅድሚ ኸዚ ኣብ ገዛና ኮይና ነኽብሮ ነርና። ሕዚ ግን ምዘን ብጾተይ ኮይና ነኽብሮ ኣለና። ኣብ በረኻ ኮይና ኣብ ግንባር ኮይና ነኽብሮ ኣለና። ዘኽቲ ግን ተቆኒንና ደቃ ተኸዲንና ደስ በሃሊ ጌርና ነኽብሮ ነርና። ሕዚ ኣብዚ ሎም እውን ኣብ ግርግር ኮይኑ ኣብ በረኻ ኢና ዘለና። ቀደም እውን ዓሚ እውን ኣይኽበርናየን። ኣብ ቀደም ነኽብሮ ግን ተቆኒንና ተሓጻጺብና ደስ በሃሊ ኮይና ነኽብሮ ነርና። እዘን ዋዕሮታት ደቂ ኣንስትዮ በዓል ኣሸንዳ ኣብ በረኻ ምስ ጸላኢ እናተኳሻሕካ ምስ ብጾትካ ምብዓል ልዑል ሓበንን ኒሕን ዝፈጥር እዩ እውን ኢለን። ኦልሞስት በቃ ምስ ብጻይካ ኮይንካ ብጣዕሚ ሓጎስ እዩ ዝፈጥረልካ። ምኽንያቱም ንስለ ነጻነትና ስለ ንበረኻ ዝወጻና ደስ እዩ ዝብለና። እቲ ዝነበረ ከምቲ ናይ ቀደም ብሓድሽ መንፈስ ንኽነኽብሮ ከዓ ንዓመታ ቃል ይኣቱ ማለት እዩ። ንህዝበይ ንኹሉ ንህዝቢ ትግራይ ቃል ንኣትወሉ እቲ ዝነበረ ሰላምና ክንምልሶ ኢና ማለት እዩ። እወ፣ ምስ ብጾት ኣሸንዳ ዝፈጥረልካ ስምዒት፣ ናይ ብጾት ዘሎ ፍቕሪ ነባሪ በቃ ዘላለም ማለት እዩ፣ ኣይወፅን። ኣብ ብጻይካ ዘሎ ፍቕሪ ትገሊ ባዕሉ ፍቕሪ እዩ። ትጋደል ከለኻ ኣብ በረኻ፣ እቲ ናይ በረኻ ፍቕሪ ኩሉ ግዜ ኣብኡ ክትነብር እዩ ዝገብረካ። ብጣዕሚ ጽቡቕ ፍቕሪ እዩ ዘለዎ እና እንኳን ንሕና ንተቓለስቲ ንዘይተቓለሱ መናእሰይ እውን ዝስሕብ እዩ። ማለት ስለ ክብርኻ ኢልካ ክትቃለስ ከለኻ ብጣዕሚ እዩ ሓበን ዝስምዐካ። ዋላ እውን በዚ ብጻይካ እንዳተሰወአ ንዑ እናቐበርካ ሓቦ ሕራነ እዩ ዝስምዐካ ማለት እዩ። ስለቶም ዝተደፈራ ደቂ ኣንስትዮ፣ እቶም ዝተሓረዱ ህፃውንቲ ንሶም እዮም ዝረኣዩኻና ሕራነ እዩ ዝስምዐካ። ደቂ ኣንስትዮ ዝተደፈራ፣ ብዙሕ ችግር ዝበፅሐን ኣጆኽን እየ ዝብለን። ፍረ ፃዕርና፣ ፍረ ድኻምና፣ ፍረ ቃልስና እውን ርእየን ኣለዋና ደስ ክብለን እንትን ይብል። ሕነ ክንፈዲ ኢና ወፂና እኒና። ናዘን ዝተደፈራ ኣሕዋትና፣ ናዘን ዝተጋሰስወን ወለድና ሕነ ክንፈዲ ኢና ወፂና እኒና። እና ብጣዕሚ ደስተኛ እየ። ብጣዕሚ ኣብዚ ኣሸንዳ በረኻ ኮይና ብምኽባርና ብጣዕሚ ደስተኛ እየ። ኣብዚ ሕዚ እዋን ህልውናና ንምጥፋእ ዝመፁ ሓይልታት ደምሲስና ውሕስቲ ትግራይ ንምፍጣር ቃልስና ቀጻሊ እዩ ዝበላ እዘን ደቂ ኣንስትዮ ኣብ ደጀን ይኹን ኣብ ቃልሲ ንዘለዋ ኣሕዋተን ሰናይ በዓል ኣሸንዳ ክኾነለን ድማ ተመንየን። በቃ ኣነ ሓፍተይ ክትድፈረኒ የብላይ፣ ኣደይ ክትውቅዐኒ ወይም ክትድፈረኒ ክትቅተለኒ የብላይ ኢለ ስለ ዝወፀኹ ኣነ ኣብ ገዛይ ዘለዋ ኣሕዋተይ፣ ኣቦታተይ፣ ኣደታተይ ከዓ ኣብዚ ዘለናዮ በቃ ከም ኣደ ከም ገዛና ኮይና ስለ ዝርኢ ኣለና ብጣዕሚ እዩ ደስ በሃሊ። ጀጋኑ ኢና፣ ደቂ ጀጋኑ ኢና። ስምዒት ሒዝዎም፣ ሕዚ እውን ይቃለሱ እዮም ዘለዉ፣ ይኳሽሑ እዮም ዘለዉ። ንዓድና ዘይኮንና ንመን ክኸውን ብዝብል ስምዒት ደገን ውሽጥን ዘለዉ ፈተውቲ ተጋሩ ትግራይና ሓራ ብምውፃእና እንኳዕ ደስ በለኩም፣ ደስ በለና ክብል ይፈቱ። ንኳሻሕ ኣለና ኢና። ያው እስካብ መጨረሻ ክንኳሻሕ ኢና፣ ዓብዪ ዓወት ክነምፅእ ኢና፣ ድልዋት ኢና። ደቂ ኣሸንዳ ኩልኸን በቃ ጽቡቕ ከምዚ ኢለን ክሕልፍኦ ብድበለጸ ኮይነን ዘን ዓዲ ደለዋ ብድበለጸን ኮይነን ክሕልፍኦ እየ ዝገልጸለን። በተለይ ንደቂ ኣንስትዮ ተጋሩ ክብለን ዝግብኦን ማለት እየ። በተለይ ነተን ዝተደፈራ ደቂ ኣንስትዮ ኣጆኹን ክብለን ይግበአን። ኣጆኹን ማለት እዩ። ሕኔና ንፈዲ ኢና፣ ኣጆኹን። ካብኡ ነተን በዓል ኣሸንዳ ዘኽብራ ዘለዋ ኣብ መሬተን ኮይነን ከዓኒ ኣይዞኹን ጠንክራ። ባህልኽን ባህላውነትና ሞራል ከብኽሮ መልእኽተይ የሕልፍ ማለት እዩ። ተጋዳላይ ምግበይ ሃይለ ምስተን ኣብ ቃልሲ ኮይነን በዓል ኣሸንዳ ዘብዕላ ተጋደልቲ ደቂ ኣንስትዮ ተረኺቡ ኣብ ድፋዕ ኮይነን ትውፊት ባህልን ታሪኽን ወለደን ምዝካረን ንኢዱ። ካብ ኣዴታተን ዝወረስኦ ጅግንነት ኣበርቲዐን እናቐጸልኦ ከም ዘለዋን በዚ እውን ሓበን ክስምዐን ከም ዝግባእን ገሊጹ። ብተመሳሳሊ በዓል ኣሸንዳ ኣብ ግንባር ዓፋር እውን ብድምቀት እናተኸበረ ከም ዝኾነ ወኪልና ምሩፅ ታረቀኝ ካብ ግንባር ዓፋር እዚ ዝስዕብ ጸብጻብ ኣዋዲዱ ልኢኽልና ኣሎ። ንወፅዓን ጭቆናን ስርዓት ፋሽስት ኣብይ ኣሕመድ ኣይንግዛእን ኢለን ናብ ግንባር ዝወፃ ደቂ ኣንስትዮ ትግራይ ድፋዕ ጸላኢ እናሰበራ ኣብ ድፍዑ ኮይነን በዓል ኣሸንዳ እናዘከራን እናኽበራን እየን። ርግበ ዘርኡ ወይ ድማ ትግራይ ትበሃል ካልኣይ ዓመት ተምሃሪት ዩኒቨርሲቲ እያ። ኣብ ልዕሊ ደቂ ኣንስትዮ ትግራይ ዝበፅሕ ግፍዕታት ብምቅዋም ስርዓት ኣብይን ኢሳያስን ንምምካት ናብ ግንባር ዝወፀት እያ። ኣብ ግንባር ጭፍራ ዓፋር ንጸላኢ እናንበርከኸት ዘላ ኮይና፣ ኣነ ተሰዊኤ መሰለን ዝተኸበረለን ባህለን ዓቂበን ብነጻነት በዓል ኣሸንዳ ዘኽብራ ደቂ ኣንስትዮ ኣብ ትግራይ ክህልዋ እየ ዝቃለስ ዘለኹ ትብል። በዓል ኣሸንዳ እውን ከይዘከርናዮ ኣይንሓልፍን ኢልና ኣሸንዳ ኣብ ድፋዕ ጸላኢ ኮይንና እናኽበርናዮ ኢና ትብል። ኣሸንዳ ብጣዕሚ ደስ በሃሊ እዩ። ግንባር ምስ ጸላእቲ ፊት ንፊት ኮይና ጸላእትና እናጥቃዕናን ምስ ጸላእትና እንዳተኳሻሕና ነቲ ገጽ ድማ እንዳኽበርና ደስ ዝብል ኩነታት ኢና እናኽበርናዮ ንርከብ። ከምቲ ቅድሚ ሕዚ ኣብ ትግራይ ዝረኣናዮ ኣደ ንውላዳ ኣብ ቅድሚ ዓይና እየርሸነን ኣብ መረባ ኣይትቐብርን። ኣሕዋትና ተደፊረን ናብ ማህፀነን ወረቐት ሚስማር ከምቲ ዝገብርዎ ነበሩ ግፍዒ ኣይሰርሑለንን። 10 20 ኮይኖም ኣይደፍርወን። ከምቲ ቀደም ንዑ ክንቃለስ ኢና ወፂና። ንሕና ክንስዋእ ኢና። ንሳተን ብነፃነት ካብ ድሕሪ ሕዚ ግፍዒ ዘይረኣዮ፣ ወፅዓ ዘይረኣዮ፣ ጭቆና ዘይረኣዮ ሰላማዊት ዝኾነት ትግራይ ንምፍጣር እዩ ዓላማና። እና ኣይዞኽን ብደንብ ኣኽብራኦ ሓሊፉ እዩ። ካብ ድሕሪ ሕጂ ከምቲ ዝነበረ ግፍዒ ኣይክህሉን። እና ብደንቢ ጌርክን ተጠቐማሉ ነፃነትክን እየ ዝብል። ኣብዚ ሕዚ እዋን ጸላኢ ሞራሉ ተሰባቢሩ እዩ ዘሎ። ናይ ሞትን ሽረትን ውግእ እዩ ዘካይድ ዘሎ። ምድብዛሱ ድማ ኣይቐርን። እና ብጣዕሚ ደስ ዝብል ወነ ሕራነ እኒኦ። እዚ ንባዕሉስ ዓብዪ ንዕቀት እዩ። ኣብ ፊት ንፊት ጸላኢ ኮይንካ እንዳተኾሻሕካ በዓል ኣሸንዳ ምኽባር። ሕዚ እውን ነፃነትና ኣሕሊፍና ኣይንህብን ኢልና እናኽበርናዮ ኢና። እና ደስ ዝብል እዩ ብጣዕሚ። ኣብዚ ዶ ኮይኑ ዓደይ ክጋደል መፂአ እምበይ፣ ኣብዚ ዶ ኮይኑ ገዛይ ክጋደል ምስ መሓዛይ። ሰዓር መለይ መለይ ክጋደል እየ እምብለይ ክጋደል። ሰዓር ጉና ጉናይ ንቐብሮም ኢና ገናይ ንቐብሮም። እዋ ዘይኮነ ዓድና ትግራይ እዩ ነይሩ ዓድና። ግን ደሞ ኩነታት ኣምፂኡና ኣሎ። ክቕበሩ እዮም ከዓ ክንጋደል ኢና። ኣይ ንሕና ኣይንግዛእን። ህዝቢ ትግራይ ምግዛእ ኣይምሃረናይ። ወለድና መግዛእቲ የምሃሩናን። እምብለይ መግዛእቲ ምባል እዮም ኣምሂሮምናና። ንሕና ለ ንጋደል ኢና፣ ኣሰሮም ክንክተል ኢና። ተጋዳሊት ኣለም ንጉሰ ብወገና ንጸላኢ ኣብ ግንባር ዓፋር እናደሰቕና ኣብ ድፍዑ በዓል ኣሸንዳ እናኸበርና ኢና ትብል። ሓወቦታትና ብጥይት ኣብ ገዝኦም ብምቕማጦም፣ ኣብ ገዝኦም ኮፍ ኢሎም ብምልሻ ኢኹም፣ ናይ ወያነ ተሓላለጥቲ ኢኹም ብምባል ክንደይ ኣሕዋትናና ኣዴታትና እንዳተደፈራ። ስለዚ በዚ ምኽንያት ኢና ወፂና። ንሕና ዝወፃእናሉ ምኽንያት ሕጂ እውን ንፀላኢ ኣየንበርክኸናን፣ ቀፃሊ እውን ኢና ንንበርክኾ እምበር ኣየንበርክኸናን እዩ። ስለዚ ነዚ ንሕና ወፂና፣ ዓላማና ነዚ እዩ። ያው ኣሸንዳ ብጣዕሚ ፅቡቅ እዩ። ፀላኢ ኣሎ ኢልና እንኳን ብጦርነት ሰዓት እንዳሃለና ብኣግባቡ እንዳተዋጋእና፣ ምንም ባህልና ከይዓበርና ብኣግባቡ ኣሸንዳና እንዳኽበርና፣ ፀላኢና እንዳደምሰስና ብኣግባቡ ኣሸንዳ ኣኽቢርና እናኸበርና ኣለና። ሕድሪ ሕድሪ ሓፋሽ ህዝብና፣ ንቃለሶም ንሓርነትና ኣብ መትከል ሰሪርና። ብሄራዊ ልደት ሓፋሽ ትንሳኤ ኣምሳል ናይ ዲሞክራሲ ብርሃን ናይ ዓለም መላሲ ብቃልስና ንሓርነትና። በዓል ኣሸንዳ ዓይኒ ዋሪ ፈለል ማርያ ካብ ጥንቲ ጥቅምቲ ሃይማኖታዊ ክብረ በዓል ካብ ምዃኑ ብተወሳኺ፣ ቅድሚ ማርች 8 መግለጺ ነጻነት ደቂ ኣንስትዮ እናኾነ ዝመጸ ትግራይ በቆል ዝኾነ በዓል እዩ። ትምክሕተኛታት ኣሃዳውያን ነዚ ባህልና ንምስራቕን ንምህሳስን ኣብ ዝፍትንሉ፣ ዋዕሮታት ትግራይ ግን ባህልናን ክብርናን ኣይነድፍርን ኢለን ብቓልሰን እናረጋገጽኦን እናዓቀብኦን እየን። ርሑስ በዓል ቅንያት ኣሸንዳ ዓይኒ ዋሪ ሰለል ማርያ፣ ሃለዋትናን ድሕንነትናን ብቕልጽምና፣ ትግራይ ትስዕር። ወኪል ድምፂ ወያነ ትግራይ ካብ ግንባር ጭፍራ ዓፋር ምሩፅ ታረቀ። እዚ ከምዚ ኢሉ እናሃለወ፣ ዓመታዊ በዓል ኣሸንዳ ኣብ ዝተፈላለዩ ከባብታት ዓለምና ብድምቀት እናተኸበረ እዩ። እቲ በዓል ኣብ ኣውሮፓ፣ ብፍላይ ኣብ ስዊድን ከተማ ስቶክሆልም፣ ኣብ መብዛሕትኡ ግዝኣታት ኣሜሪካን ዝተፈላለዩ ሃገራት ማእኸላይ ምብራቕ ክብ ብዝበለ ጽምብል ከም ዝተኸበረ ንምፍላጥ ተኻኢሉ ኣሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ፣ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ፣ ምስ ህልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ፋሽስቲ ኣብይ ኣሕመድን መላፍንቱ ሓይልታትን ዓንዲ ሕቖ ቁጠባ ትግራይ ንዝኾነ ዘፈር ሕርሻ ብምዕናው ህዝቢ ትግራይ ብጥሜት ንምጽናት ዘይፈጸምዎ በደልን ዕንወትን ከም ዘየለ ተገሊጹ። ትግራይ ንልዕሊ 3000 ዓመታት ዝጸንሐ ሃፍታም ተመክሮ ሕርሻ ከም ዘለዋን ንጣፍ ሓዊሱ መበቆል ዝተፈላለዩ ዘራእቲ ከም ዝኾነት ዘ ኮንቨርሴሽን ዝተብሃለ ሚድያ ሓቢሩ ኣሎ። እቲ ሚድያ ካብ ወርሒ መጋቢት ክሳብ ፈላማይ ሰሙን ወርሒ ሰነ 2013 ዓመተ ምህረት ዝነበረ ኩነታት ስራሕቲ ሕርሻ ትግራይ ኣመልኪቱ ዘዋደዶ ጸብጻብ ከም ዘመልክቶ፣ ሎሚ ዘመን ኣብ ትግራይ ዝተሓረሰ ስፍሓት መሬት ምስ ሕሉፍ ዓመታት እንትነጻጸር ውሕድ እንተኾነ እውን፣ ከም ድኹዒ፣ ምሩጽ ዘርእን ዝበሉ እታወታት ሕርሻ ድማ ነቲ ሓረስታይ ዳርጋ ኣይቀረበሉን። ብተወሳኺ፣ ኣብዑር እቲ ገባር ብወተሃደራት ፋሽስቲ ኣብይን ውልቀ መላኺ ኢሳያስ ኣፈወርቅን ከም ዝተወሰዱን ከም ዝተሓረዱን፣ ናውቲ ሕርሻ ሓረስታይ ትግራይ ድማ ከም ዝዓነወን ዝሓበረ ጸብጻብ ዘ ኮንቨርሴሽን፣ እቶም ንትግራይ ዝወረሩ ሓይልታት በዚ ግብረ እከይ ስርሖም ዓንዲ ሕቖ ቁጠባ ትግራይ ንዝኾነ ዘፈር ሕርሻ ከም ዘዕነውዎን፣ እዚ ድማ ህዝቢ ትግራይ ብጥሜት ንምጽናት ዓሊሞም ከም ዝፈጸምዎን ኣመልኪቱ ኣሎ። ከምኡ እውን ኮይኑ፣ ኣብ ወርሒ ሰነን ሓምለን ብዘይካ እቲ ብሓይልታት ትምክሕቲ ክልል ኣምሓራ ተወሪሩ ዘሎ ምዕራብ ትግራይ ሰፊሕ ጻዕሪ ስለ ዝተገብረ፣ ኣብቲ ዝተረፈ ከባብታት ትግራይ ሰፊሕ መሬት ከም ዝተሓረሰ፣ ይኹን እምበር ምህርቲ ዝሕፈስ ኣብ ዝቕጽል ሕዳር ስለ ዝኾነ፣ ክሳብ ሽዑ እቲ ገባር ቀለብ ከም ዘይብሉ እቲ ዜና ኣፍሊጡ ኣሎ። ክቡር ዝባና ወረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ፣ መንገዲ እንትዕቀብ፣ እነሰግሮ ብብልሓት፣ እነሰግሮ ብዓቕሊ። ኣብ መወዳእታ፣ ፋሽስቲ ኣብይ ኣሕመድ ብኣሽሓት ዝቑጸሩ ኢትዮጵያውያን ናብ ኲናት ይዳጉኖም ከም ዘሎን፣ እዚ ድማ ነታ ሃገር ናብ ዝኸፍአ ቅልውላው ከም ዝወስዳን ተሓቢሩ ኣሎ። ሰራዊት ፋሽስቲ ኣብይ ዘሰንብድ ስዕረት ተጎልቢቡን ተቐጥቂጡን ካብ ትግራይ ከም ዝወጸ ዝሓበረ ጋዜጣ ዘ ኒው ዮርክ ታይምስ፣ እቲ ፋሽስታዊ መራሒ ኣብዚ ሕዚ እዋን ብዓይኒ የብለይ ስኒ የብለይ ብኣሽሓት ዝቑጸሩ ኢትዮጵያውያን ናብ ኲናት ይዳጉኖም ከም ዘሎ ኣፍሊጡ ኣሎ። ኣብዚ ሕዚ እዋን ኣብ ክልላት ኣምሓራ፣ ዓፋርን ኦሮምያን ኲናት ከም ዝቐጸለ፣ ሰራዊት ትግራይን ሰራዊት ግንባር ናጽነት ኦሮሞን ድማ ጸላኢኦም ንምቅባጽ ከም ዝተስማምዑን፣ እዚ ድማ ካልኦት ሓይልታት እውን ኣንጻር ፋሽስቲ ኣብይ ብረቶም ንኸልዕሉ ከም ዘተባብዖምን ኣመልኪቱ ኣሎ። ኣብዚ ሕዚ እዋን ኣብ ኢትዮጵያ ፈቐድኡ ጎንጽታት ከም ዝተወልዑ፣ ሰላማውያን ተጋሩ ድማ ብመንነቶም ጥራሕ ኣደዳ ማእሰርትን ምስዋርን ከም ዝኾኑን፣ እዚ ድማ እታ ሃገር ናብ ዝኸፍአ ኩለመዳያዊ ቅልውላውን ምጽናት ዓሌትን ክተምርሕ ከም ዝገበራ ዘ ኒው ዮርክ ታይምስ ሓቢሩ ኣሎ። ፋሽስቲ ኣብይ ኣብዚ ሕዚ እዋን ንኢትዮጵያውያን ኣንጻር ህዝቢ ትግራይ ናብ ኲናት ይጥጥቖም ከም ዘሎን፣ በዓል ቤታ ድማ ምስ ሓየት ሰራዊት ትግራይ ተሰሊፉ ምእንቲ ህዝቡ እናተዃሽሐ ከም ዝርከብን ዝገለጸት ወይኒ ኣስገዶም፣ እቲ ሕዚ ዘሎ እንኮ መማረጺ ዓጢቕኻ ምቅላስ ጥራሕ ከም ዝኾነ ተዛሪባ ኣላ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ዛዚምና ኣለና። ብኻልኦት ዜናታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።